كما يتوعلو زخبركم تعزبتنا نلو مسولوس 23 حدار فرق معلتن فرقان ستدالو زينا ومسنادونا حزنا لكم قريبنا لنا مكتا لكم زعدم ماكدا حقوسي بغند نطبتاتو افلم اب جرمن كويتن اماراتن بمخنيات مسواتي قدايم حربينياتات ناي زخر مدبات تخايدو اب نوزبا دواروا بمحيال تمرتي زتوكرا عودة زتا تخايدو عب جيندا عب كتتل قدمن تحرن حرسي زتوكرا استمرو توهيبوم نيتو نكونتات مبراق اوروبا عب حدقا زتو سكمتي يوسد كمزلو روسيا وإسام چاينا نزوادو باو مبراق اسيا كتعبدلو طمح كم زي بالله حبيرام حيتال زتا غواندا بزكايد وسرحيتات شوعات شبروان طرطرات كم زقتلو غليصم زرزر زينا حبريتا كم مينستر طعنا تمالي اب ممرمرن موشبن ماكلات زوباتات ماكل دوبن عن سبان بستغبرن ناي لاباراتوري مرمراتات 13 زيغاتات بكورونا فيروس ملكافهم ترغاغيصلو نساتهم 11 كاب زوا ماكل مالت حدا كاب موشب ماكل 10 خا كاب ممرمري ماكلات كوينوم كلته كاب تيرافولو كلته كاب اخريا ها حدا دما كاب 4 اسمرا غودايف سمبل ستانتاتو بارادبان اندابوندن كمون حدا كاب دواروا زوا دوب حدا خا كاب كرن زوا عن سبايوم زغم زيلن كله كورونا فيروس ترخيبوهم اب هوسبيتال زوا ماكل تعاقبهم زدلي كنكن كغبرلهم زصنحو 3 زيغاتات حاويم كفانو خلو قالتو سان 4 عامت كاب زوا ماكل دما بموت تفليالام بز مسرت طال قطري بكورونا فيروس تلفو زيغاتات كسابلومي 7188 بصحلو 6965 كابزيوم حاوي مستفانو 55 بموت استفليو 268 دما غنا هوسبيتالات تعاقبهم زركبيوم مينستر طعنا 22 حدار 2021 اب زتفلاليا كتماتات جرمن كويت تورونتو كندا كمون دبين سمين اماراتن زنبرو ايرتراوان بمخنيات مسواتي قدايم حربينياتات صحافي حزبا غنبار ديموكراسين فتحنا طال امين محمد سعيدن عزاز ماكل سلطان حيلتات مكلهال ايرترا زنبره بريغادي جنرال نغاش تسفاصينن ناي زهر مدبات اكايدوم بملكع صبصام نستدالو تحستو ليدا تخلماريام كتقربيا بمسرت زبصحنا حبريتا ب21 حدار اب كتما برلين اب استخايده سنه سرعات فصامو غدايات امباسي ايرترا اتو يوحنس ولدو حصير تاريخن ابركتون نايتوم قدايم حربينياتات دحر مغلاط حدرومن زسكمونا حلافنتن نمتغبار اب مسمروم عسيلنا عطفا كنسرح يغبايلوم بإسرا حدار اب فرانكفورتن كبابي انا بتستخايده سنه سرعات دما حلاف حزباون كوماون غدايات اتو كحساي تولدن طلال قنصل اتو كبر اب تخستن سماتاتنا زتلمو علامه اب مفصمتو نمبصح نفس وكف زيغا لمون كم تمالي ودابيو احيلو مدبات مختن مدنفع كسرح ازخاخيرم اب كويت اب استخايده ناي زغر مدب دما فصام غدايات امباسي ايرترا اتو حمد يحيى حالي اتحزن رزين كون تخونه كم حزبي بابركتوم ان تحبنا مبصعنا نبلصق تهاجر ان حدثلو اغاطامو مخانو غليصوم ابزن سلسته معلتات زقصل ناي زغر مدب اب هاجره كويت مدبروم امباسادراتون ناي حزن ملختوم يغلصلوم إذا خمزيرون كله ب21 حدار اب تورونتو كندا بتستخايده تماسالي ناي زخر مدبات حلاف قنصلاو غدايات اتو احمد امامن ابو ومبر هاجراوي شماغله بعالات اتو تمسكن ترفن سواءاتنا زدبسو بوفي سرحن مختن حدروم مسئنه تكبر سلازخونه ابز مدايزي عتوبات كنكون يغبا كبلو ازخاخيرم ابت سنه سرعت زترخبت قالو نسو صحافه حزباو غنبار ديموكراسين فتحن اتو الامين محمد سعيد بوغنا اوشتن وطان زنبر حزب ايرترا نحربنياتاتون زرأيو لعل كبري امسكينا اب كالغاري وينيبيغ ادمنتن فانكوفرن رجاينان معرب كندا زقمطو ايرتراوينون بتماسالي شمعه بمبرح نسماتاتهم بحبن ذكرهم اب دبين سمين اماراتن دما تساتفتي ابركتور قدايم حربينياتات نولدوتات كسغاغر زغبو ورشا مخانو بمتقاس قالوم احديسوم
ኣብ ንኡዘባ ድባሩባ ብደረጃ ንኡዘባ ዝተወደበ ኣብ ምሕያል ትምህርቲ ብሓፈሻ ውፅኢት ተምሃሮ ማእከላይ ደረጃ ድማ ብፍላይ ዘተኮረ ዓውደ ዘተ ብ20 ሕዳር ተኻይዶም ኣብቲ ርእሰ መምሃራን ሱፐርቫይዘራት መምሃራን ኣመሓደርቲ ከባቢን ኮሚቴ ወለድን ዝተሳተፉ ዓውደ ዘተ ሓላፊ ቤት ጽሕፈት ሚኒስትር ትምህርቲ ኣብ ንኡዘባ ድባሩባ መምህር ዕቑበ መለስ ኣብ ዓመተ ትምህርቲ 2019-2020 ኣብ ሃገራዊ መርመራ ሻምናይ ክፍሊ ካብ ዝተሳተፉ ተምሃሮ እቶም 32 ሚእታዊ ጥራይ ከም ዝሓለፉ ብምጥቃስ እቲ ጸገም ተለልዩ ፍታሕ ክናደየሉ ግቡእ ምዃኑ ገሊጹ ተሳተፍቲ ድሕሪ ዘካየድዎ ዓሚቕ ምይይጥ እቲ ጸገም ኣብ ድኽመት ስሉሳዊ ዝምድና ሕጽረት መሳለጥያታት ትምህርቲ ሸለልትነት ተምሃሮን መምሃራንን ከምኡውን ብወገን ርእሰ መምሃራን ዝረአ ዕቱብ ቁጽጽር ዘይምግባር ክጠቓለል ከም ዝኽእል ብምጥቃስ ኩሎም ኣካላት መንግስትን ሕብረተሰብን ሓላፍነት ተሰኪሞም ብዕቱብ ክሰርሕሉ ከም ዝግባእ ኣስሚሮምሉ ኣብ ጨንፈር ሚኒስትር ትምህርቲ ዞባ ደቡብ ሓላፊ መሰረታዊ ትምህርቲ መምህር ተወልደ አብርሃም ኣብ ዝሃቦ መዛዘመ ቃል መምሃራንን ወለድን ተወሃሂዶም ኣብ ጽሬት ትምህርቲ ለውጢ ንምምጻእ ክጽዕሩ ተላብዮም ኣብ ጊንዳዕና ኣገዳስነት ክትትል ቅድምን ድሕርን ሕርሲ ኣብ ጥዕና ኣዴታትን ህፃናትን ዝምልከት ኣስተምህሮ ተዋሂቡ ኣብ ሚኒስትር ጥዕና ሓላፊ ጥዕና ፍርያምነት ኣቶ ኤፍሬም ዝባይ ኣብ ግዜ ጥንሲ ዝኽሰት ረኽስታት መድመይቲ ዕጉት ሕርስን ልዑል ጸቕጢ ደምን ዘስዕቦ ሓደጋታት ብሰፊሑ ድሕር ምግላጽ ነዚ ብምክትታል ጥዕናን ጥዕና ዕሸልን ንምውሓስ ኣዴታት እንተወሓደ 8 ግዜ ናብ ትካላት ጥዕና እናተመላለሳ ኩነታት ጥዕናን ክከታተላ መኺሩ ኣብዚ መዳይዚ ንቕሓት ሕብረተሰብ ብሓፈሻ ናይ መጻምድ ድማ ብፍላይ ክብርኽ ኣገዳስነቱ ዕዙዝ ከም ዝኾነ እውን ኣገንዚቡ ኣብ ጨንፈር ሚኒስትር ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ጥዕና ስድራቤት ኣቶ ሙሳ ኑር ሁሴን ብወገኑ ዘይምጥርናፍ ዓድታት ካብ ቀንዲ ዓንቀጽቲ ረቑሒታት ስለ ዝኾነ ኮሚቴታት ጥዕና ኣደን ህፃናትን ኣብ ኣገዳስነት ምጥርናፍ ዓድታትን ሳዕቤናት ጎዳእቲ ልምድታትን ጽቡቕ ጎስጓሳት ከካይዳ ተላብዮም ኣመሓዳር ንኡዘባ ጊንዳ ኣቶ ዑመር ይሕያ ድማ ውህደት ኣካላት ሚኒስትር ጥዕናን ምምሕዳራትን ዝካየድ ዘሎ ጎስጓሳት ዘተባብዕ ውፅኢት ይርከቦ ከም ዘሎ ብምጥቃስ ንዝበረኸ ውፅኢት ተራ ኣመሓደርቲ ከባቢታትን ኮሚቴታት ጥዕና ኣደን ዕሸልን ክዓዝዝ ኣዘኻኺሩ ተሳተፍቲ ብግድኦም ኣብ ኩለን መደበራት ጥዕና መጸበይ ነፍሰ ጾራት ክስራሕ ህዝቢ ኣብ ዝጥርነፈሉ ምምሕዳራት ከባቢ ዓጉምቦሳ መደበር ጥዕና ክትህነጽ ከምኡውን ነፍሰ ጾራት ኣብ ትካላት ጥዕና ብሓገዝ ሞያውያን ንኽሓርሳ ዕቱብ ምክትታል ክግበር ዝብልን ካልእ ርእይቶታትን ኣቕሪቦም ኣብ ንኡዘባ ባጽዕ ካብ 30 ኣብያተ ትምህርቲ ንዝተዋጽኡ 147 ሓደስቲ መምሃራን ኣብ ስርሖም ዝሕግዞም ስልጠና ተዋሂቦም እቲ ካብ 20 ክሳብ 22 ሕዳር ብምኩራት መምሃራንን ሱፐርቫይዘራትን ዝተዋሃበ ስልጠና ኣብ ኣገባብ ውጥን ምህሮ ኣመሃህራ ምሕደራ ክፍልን ኣገማግማን ዘተኮረ እዩ ሓላፊ ኣብያተ ትምህርቲ ንኡዘባ ባጽዕ መምህር እስማዒል ሳልሕ ኣብ ዝሃቦ ሓበሬታ እቲ ስልጠና ኣብ መስርሕ መምሃርን ምስትምሃርን ዘጓንፍ ጸገማት ብኣጋን ምእላይን ብቑዕ ፍልጠት ናብ ተምሃሮ ንምትሕልላፍን ዝዓለመ ምዃኑ ገሊጾም ዝተዋሃቦም ስልጠና ኣብ ስርሖም ሓጋዚ ምዃኑ ዝጠቐሱ ሰልጠንቲ በብደረጅኡ ክቕጽል ተላብዮም ንዜና ወጻኢ ድሕሪ ዝሓጻር መሰጋገሪት ክንመለስ ኣብ ዜናታት ወጻኢ ኪዳን ሰሜን ኣትላንቲክ ኔቶ ንዩክሬን ኣጽዋር ብምዕጣቕ ንወተሃደራዊ ኩነታት ምብራቕ ኤውሮጳ ኣብ ሓደጋ ዘእቱ ስጉምቲ ይወስድ ከም ዘሎ መንግስቲ ሩስያ ትማሊ 22 ሕዳር ወቒሶም ሃገሩ ነቲ ምዕባለታት ብዕቱብ ትከታተሎ ከም ዘላ ዝገለጸ ቤት ጽሕፈት ክሬምሊን ኔቶ ቀይሕ መስመር ይሓልፍ ከም ዘሎ ረዲዮም መንግስቲ ሩስያ በመግለጺው ብፍላይ ኣሜሪካን ብሪጣንያን ነቲ ኣብ መንጎ ሩስያን ዩክሬንን ተፈጢሩ ዘሎ ወተሃደራዊ ወጥሪ ዘጓሃህር ንጥፈታት የካይዳ ከም ዘለዎ ኣፍሊጡሎም ሃገራት ምዕራብ ንሩስያ ብወተሃደራዊ ከበባ ንምእታው ንኩነታት ዩክሬን ከም ምኽንያት ይጥቀማሉ ምህላውን ተንተንቲ ፖለቲካ ይሕብሩ እዚ ከምዚ እንከሎ ዩክሬን ብ22 ሕዳር ምስ ሩስያ ብዘዳውብ ከባቢታት ወተሃደራዊ ልምምድ ከም ዘካየደት ካብቲ ከባቢ ዝተፈነወ ዜና ረድዩ እቲ ስጉምቲ ኣብቲ ከባቢ ተፈጢሩ ንዘሎ ውጡር ኩነታት ዘጋድድ ምዃኑ ናይ ቀረባ ተዓዘብቲ ይጠቕሱ
ቻይና ንዞባ ደቡባዊ ምብራቅ ኤስያ ክትዕብልሎ ጥሙሕ ከም ዘይብላ ፕሬዚደንት ሺ ጂንፒንግ ሓቢሩ ፕሬዚደንት ቢንግ ነዚ ዝገለጸ መንግስቲ ፊሊፒንስ ቻይና ኣብ ኣከራኻሪ ባሕሪ ደቡብ ቻይና ተካይዶ ከም ዘላ ንዝገለጸ ንጥፈታት ድሕሪ ምኹናን እዮም ሓልዋ ባሕሪ ቻይና ኣብ ልዕሊ መራኸብን ጀላቡን ሃገሩ ዘይተደልየ ስጉምትታት ይወስድ ከም ዘሎ ፕሬዚደንት ፊሊፒንስ ሮድሪጎ ዱተርተ ዝወቅስ ይኹን እምበር ቻይና ኣብቲ ዞባ ናይ ፖለቲካ ዕብለላ ክህሉ ከም ዘይትብህግ ብምጥቃስ ንዝፍጠር ዘይምቅዳው ብዲፕሎማሲያዊ መንገዲ ክትፈትሖ ከም እትደሊ ኣረዲያ ኣብ ባሕሪ ደቡብ ቻይና እጀታ ከም ዘለወን ዝምጉታ ሃገራት ንሓድሕደን ክወቃቀሳ ምጽንሐን ይፍለጥ ኣብ መንጎተን ሃገራት ዝፍጠር ዘይምቅዳው ንግዳዊ ምትእትታው ባይታ ከየጣጢሖም ነቲ ኩነታት ብቐረባ ዝከታተሉ ወገናት ስግኣቶም ዝገልጾም ቻይና ፊሊፒንስ ማሌዥያ ኢንዶኔዥያ ሲንጋፖር ታይላንድ ቪየትናም ካምቦዲያ ሚያንማር ብሩኔይን ለቆስን ኣብቲ ጽዑቕ ንግዳዊ ንጥፈታት ዝካየደሉ ማያዊ ኣካል እጀታ ከም ዘለወን ዝምኩታ ሃገራት ኤስያየን ሓይልታት ጸጥታ ዩጋንዳ ምስቲ ኣብ መፋርቕ ናይ ዝወር ሕዚ ኣብ ከተማ ካምፓላ ዝተኻየደ ሽበራዊ መጥቃዕቲ ብዝተኣሳሰረ ብዘካይድዎ ስርሒታት 7 ጥርጡራት ከም ዝቐተሉ ፍሊጦም ብዘካዚ በቲ ስርሒት 106 ካልኦት ኣብ ትሕቲ ቀይዲ ኣትዮም ከም ዘለውን እቲ ስርሒት ገና ክቕጽል ምዃኑን ሰመዚ ጸጥታ ዩጋንዳ ሓቢሮም ኣለዉ ب16 حدار ኣብ ከተማ ካምፓላ ብዝተኻየደ 3 መጥቃዕትታት ቦምብ 7 ሰባት ከም ተቐትሉን 37 ከም ዝቆሰሉን ዝሕብሩ ጸብጸባት ዕጡቕ ጉጅለ ዳዕሽ ናይቲ መጥቃዕትታት ሓላፍነት ከም ዝወሰደ የረዱ መንግስቲ ዩጋንዳ ተርእዮታት ሽበራን ምቅላስ ሓያል ስርሒት ከም ዝካየድ ድሕሪ ፍጻመ ምሕባሩ ይዝከር ቅድሚ 150 ዓመታት ካብ ኢትዮጵያ ተዘሚቱ ኣብ ኣብያተ መዘክር ብሪጣንያ ዝጸንሐ ጥንታዊ ቅርስታት ኣብ ዝቅንያት እዚ ናብ መቦቀል ዓዱ ከም እተመልሰ ሚኒስትሩ ቱሪዝም ኢትዮጵያ ሓቢሮም እቲ መለለይ ስልጣን ኢትዮጵያ ዝኾነ ኣገዳሲ ቅርስታት ኣብ 1868 ብወታደራት ብሪጣንያ ከም ተዘምተ ጸብጸባት ኣፍሊጦም ምምላስ ናይቲ ጥንታዊ ቅርስታት ኣገዳስነቱ ልዑል ምዃኑ ዝገለጸ ሚኒስትሩ ቱሪዝም ኢትዮጵያ ብተመሳሳሊ ኣገባብ ወጽኡ ዝጸንሐ ካልእ ቅርስታት ንምምላስ ይሰርሕ ከም ዘሎ ረዲዩ መንግስቲ ፈረንሳ ኣብ እዋን መግዛእቲ ካብ ቤኒን ተዘሚቱ ኣብ ኣብያተ መዘክር ከተማ ፓሪስ ዝጸንሐ 26 ጥንታዊ ቅርስታት ብ10 ሕዳር ናብ መቦቀል ሃገሩ ከም ዝመለሰ ይዝከር ዝበዝሐ ጥንታዊ መቦቀላዊ ቅርስታት ኣፍሪቃ ብገዛእቲ ተዘሚቱ ኣብ ሃገራት ኤውሮጳ ኣብ ዝርከብ ኣብያተ መዘክር ከም ዘሎ ዝሕብሩ ጸብጸባት ሃገራት ምዕራብ ከም ፖለቲካዊ መሳርሒ ክትቀማሉ ስለ ዝደለያ ናይ ምምላሱ ስጉምትታት ይወስዳ ከም ዘለዋ የረዱ ልዕሊ 9 ሚእታዊት ካብ መቦቀላዊ ጥንታዊ ቅርስታት ኣህጉር ኣፍሪቃ ተዘሚቱ ኣብ ኤውሮጳን ካልእ ክፍላት ዓለምን ፋሒሉ ከም ዘሎ እቶም ጸብጸባት ይጠቕሱ መንግስቲ ፓኪስታን ህንዲ ኣብ ልዕሊ ሃገሩ ክትወስዶ ንእትኽእል ወተሃደራዊ ስጉምቲ ዓጸፋ መልሰ ግብሪ ከም ዝህበሉ ኣጠንቂቖም መንግስቲ ፓኪስታን ነዚ መጠንቀቕታ ዝዝሃበ ህንዲ ኣብ ዶባታ ተኽታኺ ዝበለቶ ወተሃደራዊ ንጥፈታት ይካየድ ከም ዘሎ ብምሕባር ኣድላይ ስጉምቲ ክትወስድ ከም እትኽእል ድሕሪ ምእማት እዮም ህንዲ እቲ ወተሃደራዊ ንጥፈታት ምዘይቋርጽ ክሳብ መጥቃዕቲ ኣየር ዝበጽሕ ስጉምቲ ክትወስድ ምዃና ኣጠንቂቓ ዘላ በቲ መግለጺ ዝተቆጥዐ መንግስቲ ፓኪስታን ህንድን እትወስዶ ስጉምትታት ኢዱ ኣጣሚሩ ከም ዘይዕዘቦ ብምሕባር ንውግእ ካብ ዝዕድም ፕሮፓጋንዳ ክትቁጠብ ጸዊዖም ብጉዳይ ከራኻሩ ዞባ ካሽሚር ተፈሓፊሐን ዘለዋ ህንድን ፓኪስታንን ካብ 1947 ንድሓር 3 ግዜ ውግእ ከም ዝገጠማ ጸብጸባት ይጠቕሱ ህንዲ ቻይናን ፓኪስታንን ብደረጃ ዓለም ዝለዓለ መጠን ብከለ ኣየርን ንሱ ዘስዓቦ ሞትን ዝረኣየለን ሃገራት ምዃነን መጽናዕታዊ ጸብጸባት ሓቢሮም بمسارتهم تصابات أب عالمنا زل على متن بكلا أير كاب زرعيلن مئتي كتماتات تنتيس عن 4 أب هندي تشاينان باكستان يركبام لعلمتن بكلا أير كاب زرعيلن كتماتات أب زخنة نيو دلهي تيتريو بفلاي أب زعمت زين أب حادقين درجة عريقو كم زلو يقلت من قصة هندي بسنك تيتريو كسعب نزخلت عنا وصعبينات نمقدال أبتا كتماز نتفا أبيات تمرتن تكالات هنسان كعصوامو ساني ذكر
ኣብ ህንድያ ብ2019 ብከላኣየር ብዝጠንቁ ሕማማት ልዕሊ 1.67 ሚልዮን ሰባት ከም ዝሞቱ ጸብጸባት ይሕብሩ ብመሰረቶም ጸብጸባት ብደረጃ ዓለም ዓመታዊ ልዕሊ 7 ሚልዮን ሰባት ብከላኣየር ብዝጠንቁ ሕማማት ይሞቱ ናይ ሰዓት ዜና ንምዝዛም ኣርእስት ክንደቅም ኣብ ጀርመን ኩዌትን ኢማራትን ብምኽንያት መስዋዕቲ ገዳይም ሓርበኛታት ናይ ዝኽሪ መደባት ተኻይዱ ኣብ ዞባ ዱባርባ ምሕያል ትምህርቲ ዘተኮረ ዓውደ ዘተ ተኻይዱ ኣብ ጊንዳ ዓብ ክትትል ቅድምን ድሕርን ሕርሲ ዘተኮረ ኣስተምህሮ ተዋሂቡ ኔቶ ንኩነታት ምብራቕ ኤውሮጳ ኣብ ሓደጋ ዘእቱ ስጉምቲ ይወስድ ከም ዘሎ ሩስያ ወቒሳ ቻይና ንዞባ ደቡባዊ ምብራቕ ኤስያ ክትዕልሎ ጥሙሕ ከም ዘይብላ ሓቢራ ሓይልታት ጸጥታ ዩጋንዳ ብዘካየድዎ ስርሒታት 7 ሽበራውያን ጥርጡራት ከም ዘቐተሉ ገሊፆም ዜና በዛዘም ብሩህ መዓልቲ سلام كبرات تعزبتنا كم يصنحكم على تاو زينا سبورت حزلكم قريبه زلخو ناتنائيل زميكيلم مكتزالكم دما بخبري عبدم شامبيون زو ماكل ماونتين بايك زحلف السنبت 21 حدار ابكابي مايدمنت
ሳልሳይ አብርሃለይ አርአያ በመዃን ውድድሮም ዛዚሞም አምናይ ደቂ አንስትዮ አምናይ 100 ሜትሮ ካብ 9 ተወዳደርቲ ቀዳሚት ሶሊያና ተክኤ ካልአይቲ ዮርዳኖስ ጃኒ ሳልሰይቲ ሰልዋ ዕመር አምናይ 200 ሜትሮ ካብ 8 ተወዳደርቲ ቀዳሚት ሶሊያና ተክኤ ካልአይቲ ሰልዋ ዕመር ሳልሰይቲ ዮርዳኖስ ጃኒ አምናይ 400 ሜትሮ ካብ 10 ተወዳደርቲ ቀዳሚት ሶሊያና ተክኤ ካልአይቲ ዮርዳኖስ ጃኒ ሳልሰይቲ ሰልዋ ዕመር አምናይ 800 ሜትሮ ካብ 12 ተወዳደርቲ ቀዳሚት ሰልዋ ዕመር ካልአይቲ ሶሊያና ተክኤ ሳልሰይቲ ስታር ዘርጋብር አምናይ 500 ሜትሮ ካብ 9 ተወዳደርቲ ቀዳሚት ሶሊያና ተክኤ ካልአይቲ ጀምዕያ መሐመድ ሳልሰይቲ ድማ ሃና በሪሁ ብምዃን ውድድረን ዛዚመን ኣብ መወዳእታ ናይቲ ውድድር ካብ ሓለፍቲ ጨናፍር ስፖርትን ኣካላት መንግስትን ንዕወታት ሽልማት ተዓዲሎም ኩራ ተዓዘብትና ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺምሎ ምስ ካልእ መደባት ኤሪቲቪ ንገርፈኩም ብወገነይ ሰላም